دامستنا لو معنتي what every French woman wants زرستا فيلم حيزنا لكم مسينا لنا نسوم كعان نزا فيلم لايك نزا channelنا دما سبسكرايب بمقبار أبرتاتوعنا تاريخنا الجمر روجر بزبحال نعرفتنا بقزو أو كبيت مرت بزمس حدا ورمسا أيو روجر أبناي فرس قارة تساقيلو أبغزهم نمجبنا بزوع الحرشة بتسرح قال تعجبه خيد روجر نعرفت جزيو أبناء أبو عبي فيلاك حل في يومسو كوينجنا جزود الشامي وكالوت جاشو المسيوم يوم روجر أتوقع زي شفن كده تخلينا نزل سويت بزي مقرات رئة روجر بزور يزل نجار أزي حجوس بقدمه ونجور مسنا عدمي وصل زع خلا ودع سشدش عمت صوته وسمعته نخمر مرقريت وتلعلي ركب إذا سويتي لابيلي تبهال تخون روجر كمي كم زرع زلوا استوعيلاته إياه كونو جنا عدميون هرمون نيويلا حليفاته كابو نمن برجزون تبصح روجر نايت جزء أولات بزخنا بزحات هنستقبل جبرلو عديون ترخبوا مو سريون من تاي كم ستركسك تحسب تجمر روجر قدم يلو بزقات أمو نجارن حجب بزري أزلون بتعمي حفر كون جنا حاتنو مارغاريت مزعت شفافنلو نحفتا أو عسرت جلتات عد مزلو وداتكم يومي لخعات نجرا روجر نبيتسوو بمركابو أزيو حجوس بتلاقي نشتي حفتو برت بمركابو أزيو دسيبلو كلتيوم أبتقرارا عدمن تركبو مزحتيوم بهاجتاتهم تمساسل تسلازخونو كل جزء حاديوم أبناء حاديوم قداي حجوساتيوم روجر كاب تمرت بيت بمملاسو دسيلو مشت بسلام ناب كفلو مساعتوا كلتيوم حوات حشوشوخ كبلو يجمرو نصبحيتو برت نروجر أبتقوم ناب زركب جاكا حيزاتو تخيد برت سمبلالي عريان خد حزاننا قوايت نهالوت روجر بلا بيلي قلبوت يسحب مو مساي خون بدحريو لا بيلي نجازا زخون حملت فرافرن نادالوت كم زنبرت تقلصلو خوينو جنا روجر تخلتو ناب كالي بوتا سلازغبرت بلو زلان مسمعي كعلن لا بيلي دحر مخادا نحفتو كإلش نخدن هالوت عنقي في ودق كتسنت مكور دما كابتو قوات نايق ازادن صي سمع تاي مخانو نمفلات انت صعر أرسل استبهالت نايجزهم سرحتنيا عبتجاكا مس حدا سبعي صوتا وركبنا فتصمت يريها هندبت مس روجر انت تتمامس دما مسكيناي روجر بفرح حديم يخيد برقصانينت እዚ ድንግል ቆልዓ ክሪኦ ዝግባእ ነገር ኣይኮነን ኮይኑ ግና እዚ መጀመርታ ጥራይ እዩ ምክንያቱ ሮጀር ብዙሕ ከይጸንሐ ብትገዛ ዘለው ኩሎም ሰባት ድሌታቶም ንምምላእ ሓደ ዓይነት ነገር ይገብሩ ከም ዘለው ጸቢቑ ይርዳእ ብምቕጻል ካልእ ሄሌና ዝተባሃለት ሰራሕተኛ ንሓደ ሰብ ሻሂ ከተብጽሕ ትኸይድ ኮይኑ ግና ቅድሚ ምውጻኣ እቲ ሰብኣይ ስሒቡ ከእትዋ ይርአ ሄሌና ንእሽተይ ተቃሊሳ ድሕሪ ጻንሒት ግና ፍቃደኛ ትኸውን ሮጀር ክልቲኦም ዓበይቲ ስርሖም ሰሪሖም እታ ሰራሕተኛ ካብቲ ክፍሊ ትወጽእ ይምልከት ድሕራይ ሽዑ ምሸት ናብ ክፍሉን ትምለስ በርታቡት ሓቢኣ ይረኽባ ንሳ ድማ ኣብዚ ገዛ ዘላ ብሕታዊት ድንግል ሓትንኦም ማርጋሬት ከም ዝኾነት ትነግሮ ማርጋሬት ስለ ጾታዊ ርክብ ምሕሳብን ምዕላልን ስለ ትፈርሕ ኣወዳት ከም ዘይቀርብዋን በዚ ምኽንያት ድማ ከም ዘይተመርዓወት ተረድኦ ንጽባሒቱ በርት ንሮጀር ናብ ገምገም ባሕሪ ወሲዳ ጾታዊ ኣካላት ተርእዮ ብተወሳኺ እውን ኩለን ናይቲ ገዛ ሰራሕተኛታት ናብቲ ባሕሪ ከም ዝመጻን ንሳ ድማ ተሓቢኣ ትከታተለሉ ቦታ ተርእዮ ካብኡ ክልቲኦም ተሓቢኦም ናብ ልዕሊ ተኽሊ ደይቦም ናይቲ ገዛ ሰራሕተኛታት ኣብቲ ባሕሪ በጺሐን ክዳውንተን እናውጻን ክሕጸባ ናብቲ ባሕሪ እናኣተዋ ብዛዕባ ዘጋጠመን ልኻፋታት እናዕለላን ይርእይዎን ይኹን ደኣ እምበር ብዙሕ ከይጸንሓ ካልኦት ብዙሓት ኣወዳት ናብቲ ባሕሪ ይመጹ ኣብቲ ማዕዶ ባሕሪ ዘለዋ ጓላት ተመልኪቶም ድማ ዘለዎም መሳርሒ ሓሪፍ ከም ዝኾነ ንዘን ጓላት ንምርኣይ ናብቲ ባሕሪ ክሸኑ ይጅምሩ ድሕሪ ጻንሒት ኣቦ ሮጀር ምስ ዓባይ ሓፍቱ ኤሊሳ ናብ ገዛ ይመጽእ ኤሊሳ ኣዝያ ጽብቕቲ ጓል እያ ኮይኑ ግና ብጣዕሚ ሓፋርን ሱቕ ባህሊትን እውን እያ ንሳ ድማ ንኹሎም ናይቲ ገዛ ሰባት እናሓቆፈት ሰላም ድሕሪ ምባል ንሮጀር ጥራሕ ግን ኣብ ግንባሩ ትስዕሞ እንተኾነ ግና ሮጀር ከምቶም ካልኦት ስለዘይ ሓቆፈቶ ኣዝዩ ይበሳጮ ብኻልእ ገጽ በርት ዝኾነ ነገር ኣስሊሓ ንሮጀር ናብ ናይ ማርጋሬት ክፍሊ እናጎተተት ትወስዶሞ ክልቲኦም ናብቲ ናሕሲ ይድይቡ ማርጋሬት ኩሉ ግዜ ትዘናግዐሉ ክፍሊ ድማ ይበጽሑ ብድሕሪ እዚ ማርጋሬት ምስ ኩሎም ኣወዳት ምቅርራብ ንምንታይ ከም ትፈርሕ ትዛረብ ኮይኑ ግና ናብ ገዛ ካብ ዝመጸሉ ግዜያት ሒዙ ብሮጀር ከም ዝተማረኸት እውን ትናዘዝ ከምኡውን ብዛዕባኡ ብዙሓት ነገራት ከም ትሓስብን ብሕልማ ከይተረፈ ዘይግብኡ ነገራት እናፈጸሙ ከም ዝረኣያን እውን ትናገር ሮጀር እውን ሓትንኡ ምፁ ናይ ምርኻብ ሕልምታት ከም ዝረኣይዋ ብምፍላጡ ኣዝዩ ይሕጎስ ብዝሕዝን ኩነታት ግና ሓጎሱ ብዙሕ ከይጸንሐ እቲ ናሕሲ ይፈርስ እሞ ኣብ ቅድሚ ቀሺ ይወድቕ ካብኡ እቲ ቀሽን ማርጋሬትን ዝገበሮ ነገር ነድዩ ይነግርዋ ኣዲኡ ከምዚ ዓይነት ዓብዪ ጥፋት ንዘጥፍኣ ጸጋሙ ቆልዓ
እንታይ ዓይነት ቅጽዓት ከም ዝግብኦ ክርዳእ ኣይከኣለን። እዚ ቀሺ ግና ክግረፍ ከም ዘለዎ ረጊጹ ይነግራሞ ማርጋሬት እውን ብሓሳቡ ተስማዕሚዓ ዝባኑ ትገርፎ። ሮጀር ናብ ክፍሉ ድሕሪ ምምላስ ዝባኑ ስለዝሓመመ ብኸብዱ ደቂሱ ይርከብ። በርት መጽያ ብሓትንኡ ክትቅልደሉ እንትትጅምር ሓሪቑ ካብ ክፍሉ ይባረራ። ድሕሪ ጻንሒት ሮጀር ካብ ካልእ ክፍሊ ብተደጋጋሚ ውቅዒት ዘለዎ ድምጺ ይሰምዕ። እንታይ ምዃኑ ንምፍላጥ እንትፍትን ሄሌና ብዝሓለፈ ምስኣ ምስ ዝነበረ ሰብኣይ ርክብ ፈጺማ እናወፀት ይረኽባ። ሮጀር እዚ ግለሰብ ዝመን ምዃኑ ንምፍላጥ ከዓ ቆሪጹ ይለዓል። ስለዚ ድማ ኡርሱላ ቁስሉ ክትሕክመሉ እንትትመጽእ ይጥይቓ። ንሳ ድማ ስሕቕ ኣቢላ እቲ ሰብኣይ መን ምዃኑ ኩሉ ሰብ ከም ዝፈልጥን ሚስጢር ስለዝኾነ ግና ክትነግሮ ከም ዘይትኽእልን ትገልጸሉ። ብድሕሪ እዚ ሮጀር ነኩኡ ፍራንክ ጥይቆ ይውስን። ኣብ ክፍሉ እንትበጽሕ ድማ ፍራንክ ብቴሌስኮፕ እናተመልከተ ኢዶ ብልዕቱ ኣቐሚጡ ይረኽቦ። ፍራንክ ሮጀር ከም ዝመጸ እንትርኢ ሽዑ ንሽዑ ዝሰርሖ ነገር ጠጠው የብል እሞ ነቲ ክፍሊ ለቒቑ ይወፅእ። ካብኡ ሮጀር ናብቲ ቴሌስኮፕ ቅርብ ኢሉ እንትምልከት ክልተ መጻምዲ ኣብቲ ሜዳ ጥራይ ነብሶም እናደነሱ ይምልከት። ሮጀር ብተወሳኺ ፍራንክ ገዲፍዎ ዝኸደ ደፍተር ይረክብ እሞ ገሊጹ እንትርኢ ድማ ኣብ ውሽጡ ስምዒት ቀስቃሲ ዝኾነ ናይ ብዕልግና ጽሑፋት ከም ዝሓዘ ይርዳእ። ሮጀር በቲ መጽሓፍ ኣዝዩ ተመሲጡ ከንብብ ይጅምር። እንተኾነ ግና ሕጂ እውን ቤተሰቡ ከይሕዝዎ ብጣዕሚ ይጥንቀቕ። ሓደ መዓልቲ ሮጀር ኣብ መኽዚን ኮፍ ኢሉ መጽሓፍ እናንበበ እናሃለወ ናይ ገዝኦም ወዲ ሰራሕተኛ ይመጽእ። ሮጀር ነዚ እንትርኢ ድማ ቶሎ ይሕባእ። ካብኡ ሄሌና ትመጽእ እሞ ነቶም ኣፍራስ ብመስኮት ገጽ ኮይና ክተብልዖም ትጅምር። ኮይኑ ግና ኣብዚ ግዜ እቲ ወዲ ሰራሕተኛ ነቲ መስኮት ብመዕጸዊኡ ኣብኡ ከላ ይዓጽዎ። በዚ ምኽንያት ሄሌና ተቐርቂራ ትተርፍ። በዚ ድማ እቲ ሰራሕተኛ ኣጋጣሚ ተጠቒሙ ብድሕሪት ስርሑ ይሰርሕ። ነዚ ዝረኣየ ሮጀር ንሄሌና ክኸፍታ እንትምኩር ሄሌና እቲ ወዲ ብድሕሪት ዝገብራ ዘሎ ነገር ደስ ስለዝበላ ንሮጀር ጠጠው ከብል ትነግሮ። ድሕሪ እዚ ሮጀር ናብ ናይ ሓፍቱ ኤሊሳ ክፍሊ ብይኸድ እሞ መጽሓፋ ንሱ ብዝረኸቦ ናይ ብዕልግና መጽሓፍ ይቕይሮ። ካብኡ ንሳ ነቲ መጽሓፍ ኣብ ተንብበሉ ሰዓት ክሪኣ ይጅምር። ዘይተለመደ ስምዒትን ተሓጓስን ክትስምዓ ድማ ይምልከት። ሽዑ ምሸት ሮጀር ብዘይካ ንሱ ኩሎም ነበርቲ እቲ ገዛ ጾታዊ ርክብ እናፈጸሙ ከም ዝነበሩ ብግልፂ ይርዳእ። ንሱ እውን እዚ ከይተርፈኒ ኢሉ ናብ ክሽነ ብምኻድ ሄሌና መሲላቶ ንኡርሱላ ብድሕሪት ከኳሽማ ይጅምር። ንሳ ግና ብድንጋጸ ዘይራብ ርእሱ ቢያት ትሰብር። ኮይኑ ግና ንሱ ከም ዝኾነ እንትትርኢ ይቕረይታ ሓቲታ ኣዝዩ ስለዝሕዘና ክትቀራረቦ ትጅምር። ብዝሕረቕ ኩነታት ግና ካልእ ሰራሕተኛ ትመጽእ እሞ ምንም ከይገበሩ ይፈላለዩ። ሮጀር እውን ብፍርሒ ሓዲሙ ይኸይድ። ብድሕሪኡ እግረ መንገዱ ላፔሌ ምስ ጾታዊ ርክብ ንምፍጻም ትስማዕማዕ። ኮይኑ ግና ብዙሕ ከይጸንሑ በታ ቀባሊ ፖስታ ሰብኣይ ምኽንያት ርክቦም ይቋረጽ። እዚ በዓል ፖስታ ኣብ ዝሓዞ ጋዜጣ ቀዳማይ ኩናት ዓለም ብምጅማሩ ምኽንያት ኩሉ ወዲ ዘበለ ናብ ናይ ውግእ ሜዳ ክኸይድ ከም ዘለዎ ዝገልጽ መተሓሳሰቢ ይርዩ። በዚ መሰረት ዝቕጽሉ መዓልትታት ንሮጀር ዝኸፍኡ ኾኑ። ምኽንያቱ ኩሉ ሰብ መምስ ዝፈትዎ መዓልቱ እንትሕልፍ ንሱ ግን ተመልካቲ ኮይኑ ይቐሪ። ካብኡ ብዙሕ ከይጸንሑ ነቶም ኣወዳት ናብ ውግእ ንምልኣኽ ኣብ ዝተዳለወ ፓርቲ ሮጀር ኣስሚ ከም ዘለቶ ምኽንያት ምስ ዝሃበ ፍራንክ ኣብ ገዛ ከም ዝተርፍ ይንገሮ። ካብኡ በርት ንሮጀር ሒዛ ናይ ኣዲኦም ኑዛዜ ንምስማዕ ትወስዶ። ኣዲኦም ምስ በዓል ቤታ ብቐሊሉ ናብ ስምዒት ከም ዝኣትውን ኣብ ግዜ ጾታዊ ርክብ ድማ ናብ ብዙሕ ዓይነት ፖዚሽን ከም ዘገላብጣን እዚ ተግባሮም ከዓ ሓጢያት ከም ዝኾነ ከም ዝስምዓ ንትቐሺ ትነግሮ። እዚ ቀሺ ንሳ ዝተሰምዓን ዝደለየቶን ምስ ሰብኣያ ናይ ምግባር መሰል ከም ዘለዋ መሊሱ ይገልጸላ። ዳሕራይ ሮጀር ኣብ ባሕሪ እናሐመሰ እናሃለወ ሓንቲ ሰራሕተኛ ኣብቲ ጸግዕ መጽሓፍ እናንበበት ይርአ። ናብኣ ጽጊዕ ኢሉ ድማ ንዓ እውን ልክዕ ከም ላፔሌ ይጠዓዓማ። ሮጀር ሕጂ ንኽልተ ተኸታተልቲ ጊዜያት ኣዋልድ ብምስትምቓር ተሳኺዕሉ ይርከብ። በዚ ብምውጋስ ሮጀር ንማርጋሬት ንምቕራብ ዓርሰ እምነቱ ወሲኹ ይርከብ። ቀሪቡ ድማ ወዲ ተባዕታይ ዘፍርሕ ነገር ከም ዘይብሉ የርእያ። ድሕሪ ውሑዳት ቅነታት ሮጀር ኣብቲ ገዛ ምስ ዘለዋ ኩለን ሰራሕተኛታት ሓትንኡ ማርጋሬትን ሓፍቱ ኤሊሳን ሓዊሱ ምስ ኩለን ይድቅስ። ካብኡ ኣብ ገዝኡ ዝርከባ ካብ ኣዲኡ ወፃእ ኩለን ምስኡ ንምድቃስ ክስለፋ ይጅምራ። ሮጀር በዚ ተግባሩ ብጣዕሚ ካብ ምዝንግዑ ዝተለዓለ ብ1,300 ኣዋልድ ወሲብ ክፍጽም ጀመረ። ኮይኑ ግና ኩሉ ነገር መወዳእታ ኣለዎ እዩ እሞ ናይቲ ገዛ ደቂ ተባዕትዮ ካብ ውግእ ተመሊሶም ይመጹ። ሮጀር ናይ ስብእነት ግዴትኡ ብምጥንቃቑ ኣዝዩ ሕጉስ እዩ። እንተኾነ ግና ሓጎሱ ብዙሕ ከይጸንሐ ብዘይጥንቃቐ ብዝፈጸሞ ጾታዊ ርክብ ምኽንያት ኡርሱላ ማርጋሬትን ኤሊሳን ዘይተደለየ ጥንሲ ይጋጥመን። ሮጀር ነዚ ተግባሩ ዲኡ እንተፈሊጣ ከም ትቐትሎ ይፈልጥ እዩ።
ስለዚ ድማ ሓደ ትልሚ ይውፅእ እዚ ትልሚ ማርጋሬት ምስ ፍራንክ ተቀራሪባ ርክብ ምስ ፈጸሙ እቲ ውላድ ናቱ እዩ ተባሂሉ ንኽሕሰብ ከምኡውን ናይ ኤሊሳ አንሶላ ቀይሕ ብምቕባእ ድማ ምስ ኣፍቃሪኣ እንትትፍጽም ድንግል ከም ዝነበረት ንኽሓስብ ይገብርዎ ዝተረፈት ኡርሱላ ድማ ንናይቲ ከባቢ ሰብ ተሓጽያ ትርከብ ኣብ መወዳእታ ሰለስቲአን ኣዋልድ ብምርዓወን ናይ ሮጀር ስግኣት ይውገድ ኮይኑ ግን ብዙሕ ከይጸንሐ ሄሌና እውን መጽያ ከም ዝጠነሰት ትነግሮ ሮጀር ነዚ እንትሰምዕ ንሄሌና እውን በዓል ቤት ክደልየላ ይሓስብ ሄሌና ግን ኣብቲ ገዛ ውሽጢ ምስ ዘለዉ ኩሎም ኣወዳት ስለ ዝደቀሰት ናብ ሓደ ዝፈተወቶ መሪፃ ምልኻዕ እምበር ሰብኣይ ምእላሽ ከም ዘየድልያ ረጊፃ ረድአቶ እቲ ፊልም ድማ ኣብዘይ ይጠናቐቕ